ሰብ ምስ ተፈጥሮ ማዕረን ሓደ ዓይነትን ዝምድና ኣለዎ ክበሃል ኣይክእልን እዩ። ኮይኑ ግን ተፈጥሮ ነቶም ዝደልይዎን ዘስተማቕርዎን ኣዝዩ ቀረባ እዩ። ነቶም ዘይግደስሉ እውን በቃቕ ኣይኮነን። ካብ ልግሱ ንኹሎም ብማዕረ እዩ ዘካፍሎም። ክቡራት ተኸታተልቲ መደብ ሲነማ ሰመረ፣ ንሎሚ ምስ ተፈጥሮን ትዕድልቲ ተፈጥሮን ወግዒ ክህልወና እዩ። ዕድመ ተቐበሉ። ሓዳስ መዓልቲ ክተበስርን ደሓን ዶ ሓዲርኩም ክትብልን ሰይፈ ጮራታታ ሰዲዳ። ብንግህኡ ትቀላቐል ዝነበረት ጸሓይ ሎሚ ግን ዘይከም ካልእ እዋን ነቲ ብዘይብቂ እትልግሶ ሙቐታ ከይትህብ ዝሓንገደት ትመስል። ግዜ ክረማት ግዲ ሕኒኽዋ። ኣራፊዱ ዝተንስአ ከይተረፈ ክረኽባ ኣይከኣለን። ንዘልመደቶም ከይትኸልኦም ግዲ ደልያ ግን ብድነ ደበናታት ተኸዊላ ኣለኹ ዝዓይነቱ መልእኽቲ ብጸዳላ ሰዲዳ። ንጽባሒቱ ብምብራቕ ከም ትርከብ ፈሊጡ ኣንጊሁ ክረኽባ ዝበሃገ ናብቲ ዝበረኸ ከባቢ ናይ ኣስመራ እዩ ኣቢሉ። እንተኾነ ካብ ምብራቕ ብራቕ ጸሓይ ዘይኮነ ብምብራቕ ገስጊሱ ዝመጸ ደበናታት እዩ ጎፍ ኢልዎም። ሳሕቲ ዘጋጥም ክስተት ስለ ዝኾነ ድማ ነዚ ጋሻ ትርኢት ትም ኢሉ ከሕልፎ ኣይደለየን። ካብ ጸሓይ ስለ ዝበኾረ ካብዚ ግመ ክከሓስ ብምባል ምስ ግመን ምስ በዚ ግመ ዝተሸፈነት ኣስመራን ከዋግዕ ጀሚሩ። ለካ ንሱ እዩ ዘንጊዑ እምበር፣ ጸሓይሲ ኣብ ግዜ ክራማት ናብ ካልእ ከባቢ እያ ተሻሩ። ደበናን ዝናብን ብግደኦም ጽባቐኦም ዘርእዩሉ መድረኽ ኣብዚ እዋን ስለ ዝኾነ፣ ንጸሓይ ዕድል ኣይሂብዋን እዮም። እግሩ ናብ ገጽ እዛ ምድሪ ዝለኣኸ ጮራ ጸሓይ፣ ካብቲ እናንጀርበበ መሬት ዝምግብ ዝናብ ኣይሓምቕን እዩ። ብተናጸል እንክትርእዮም፣ ኣብ ሓድሕዶም ዘይበላለጽ ጽባቐ ኣለዎም። ብሓባር ምስ ትምልከቶም እውን ብፈትሊ ጽባቐ ከም ዝጠመርካዮም፣ ትርኢቶም ልዕሊ ጽባቐ እዩ። ኣብ ግዜ ክረምቲ ናብ ላዕሊ ጠሚትና ነቲ ብደበና ዝወቀበ ኩነታት ኣስተብሂልናሉ ዶ ንፈልጥ? ካልእ ከይወሰኽና፣ ዝናብ እናሰረበ ጥራይ ምርኣይ ናይ ገዛእ ርእሱ ጽባቐ ኣለዎ። ዝናብ ዘኒቡ ምስ ወደአ ዝፍጠር በርሃው ዝበለ ትርኢት ንምስሊ ኣከባቢ ኣድሚቑ ኣካል ጥርዚ ዕግበት እዩ ዝገብረካ። ብፍላይ ዝናብ ዝግ ምስ በለ ጸሓይ ምስ ትቕልቀል ሽዑ ዝህሉ ደስታ ዝፈተኖ ጥራይ እዩ ዝፈልጦ። ቀስተ ደበና እውን ኣብ ከምዚ ህሞት እዩ ዝኽሰት። ጠሊ ክራማት ሓዚሉ ብሓይሊ ንፋስ ተሓጊዙ ዝወዛወዝ ኣትክልቲ ምስቲ ባህሪ ክራማት ዝፈጠሮ ሓምላይ መሬት ተደሚሩ ነዒንቲ ዝማርኽ ትርኢት እዩ ዝፈጥር። ሕብራዊ ትርኢት። ንወቕቲ ክረማት ብሃንቀውታ ዝጽበ ብዙሕ እዩ። ብፍላይ ኣብ መጀመርታ ናይ ወቕቲ ክረማት ሓረስታይ ነቲ ንዓመት ምሉእ ዘካየዶ እቶት ክዘርእ ዕርፊ ሒዙ ክሓርስ ኢኻ ትረኽቦ። ብዝናብ ክረምቲ ተሓጊዞም ዝበቑሉ ኣትክልቲ ፊት ንፊት ምስ ትረኽቦም ሓድሽ መንፈስ ኢኻ ትሃንጽ። እዞም ኣትክልቲ ኪኖቲ ዘለዎም ተፈጥራዊ ጽባቐ ጥሪት ኣብ ማእከሉ ኣትየን ክምገባ እንክትርእየን፣ ወቕቲ ክረማት ኩሉ ዝሃርፎ ምዃኑ ትግንዘብ። ዲጋታት፣ ራህያታት እውን ንወቕቲ ክረማት ኣፎም ከፊቶም ብሃንቀውታ ክጽበይዎ ኢኻ ትዕዘብ። ክረምቲ ክኸውን ከሎ ንእግዚኣብሔር እንዳለመንካ ማይ እንዳሃረመ ዘሪእካዮ ናብቲ ፍሪኡ ክበጽሕ ዕርፍቲ የለን ሓረስታይ። ዝኾነ ኮይኑ ብተስፋ እዩ ዝነብር። ንሱ ክንብሎ ከለና ከኣኒ ሓሪስካ ጎልጒልካ ብምሉእ ጻህያኻ ተዳልዎ። ሓምለ ብጽቡቕ ሓሊፉ ነሃሰ መጺኡ ኣብ መስከረም ከኣ እቲ ዝበለጸ ሰዊት እንተ ዕፉን ኮይኑ፣ እንተ ባለንጓ ኮይኑ፣ ዓይኒ ዓተር ኮይኑ፣ ብዝተፈላለየ ከኣ ይረድኣካ እዩ። ስለዚ ሓምለ እቲ ዝበለጸ ባህሊ ከኣ ኣለና ናይ ኣምላኽ። ዓደቦና ተማህሊሎም ማይ ይመጽእ፣ ተማህሊሎም ከኣ ሕጊ ባይታ ከኣ ይኸብር እዩ። ዓደቦና ብሩኽ እዩ፣ ብሩኽ ማለት ኣለዎ። ባይቶና ብሩኽ፣ ታቦትና ከኣ ብሩኽ። ስለዚ እንታይ ኢና ክንብል ንኽእል? ብዛዕባ ክረምቲ፣ ክረምቲ እንድሕር ሓሪስካ ኣብ መስከረም ክትበልዕ ኣይትኽእልን ኢኻ። ኣብ ጥቅምቲ ክትዕወት ኣይትኽእልን ኢኻ። ስለዚ ሙሉእ ሓጋይ ሓሪስካ በብዓይነቱ ዘሪእካ ኣብቲ ዝመጽእ ከኣ እግዚኣብሔር ከኣ ይሕግዘና እዩ። ነጠብጣብ ዝናብ ኣብ ምድሪ ዓሊቡ ጭፍቕ ምስ በለ፣ ጸሓይ ዘይከም ናይ ሓጋይ ብርሃን ሙቐታ ክትበቅቕ እንከላ፣ እቲ ብዝናብ ክረምቲ ዝጨቀወ ቦታታት ብውሑድ ዓቕሚ እያ ተንቅጾ። እቲ ባዲሙ ዝነበረ መሬት ሕብሩ መሊሱ፣ መሬት ቀጠልያ ሕብሪ ለቢሱ ምስ ተዓዘብካ፣ ሻቡ ውሽጥኻ ብደስታ ይምላእ እሞ፣ ንወቕቲ ክረማት ኣመስጊንካ ኣይትጸግቦን። ምስ ወቕቲ ክረማት ተኣሳሲሩ ኣብ ኣእምሮና ብዙሕ ነገራት እዩ ዝሰኣል። በለስ ኣሎ በለስ ዝብል ዳህይ ምስ ድምጺ ነጎዳን በርቅን ተደጋጊሙ ዝስማዕ ቃል እዩ። ኣብ ወቕቲ ክረማት ቆልዑ ኣብ ርእሶም በለስ ተሰኪሞም ኣበየ ከባቢ እናዘሩ በለስ ክሸጡ ምርኣይ ልሙድ እዩ። ካብዚ ብዘይፍለ ኣንጊሆም ብምትሳእ ካብ ዝቕመጠሉ ከባቢ ገስጊሶም ኣስመራ በጺሖም ጽዕነት ኣድጊ በለስ ሸይጦም ንገዝኦም ዝምለሱ እውን ብዙሓት እዮም። ብኻልእ ዋኒን ምስ ትንቀሳቐስ በለሶም ናብ ዓማዊሎም ዝሸጡ ሰባት ቃፍላይ ኣግማሎም ኣኸቲሎም ገዝኦም ክምለሱ ኢኻ ትረኽቦም። ሽመይ ኣይመን ኣቡበከር ይበሃል። እንታይ ክትገብር ጸኒሕካ? ካብ ንግሆ ጀሚርካ ክሳዕ ሕጂ እስከ ንገረና፣ እንታይ ክትገብር ውዒልካ? ሕጂ ንግሆ ካብ ገዛ ኣስመራ ወጺአ፣ በለስ ሒዘ መጺአ። ሕጂ ካብ ገዛ ምስ ሕጂ ንኸይድ ኣለኹ በለስ ከኣ። ኣነ ካብ ርሑቕ ኣዳሪ፣ ቤተ ጉጉፍታ ሄዳ ናሪ። ሽዑ ለይቲ መጽእ ሰዓት 4። ሽዑ ንግሆ ዓሚል ኣለና፣ ዓሚል ከኣ ሸጥና ንምለስ። በለስ ንግሆ ኢና ንኸይድ፣ ንግሆ ኣሪና ከኣ ንገዛ ንምለስ። ሽዑ ኣብ ገዛ ኣሪና ለይቲ ንወጽእ። ብምንታይ ኢኹም ትወስድዎ? ብኣድጊ ንወስዶ። ብኣድጊ ጽዒና ካብ በረኻ ነምጽእ፣ ብኣድጊ ጽዒና ከኣ ንኣስመራ ነምጽእ። እዋ፣ ሕጂ ሸይጥካ ኢኻ ትምለስ ዘለኻ? እዎ። እሞ ከመይ ውዒሉ ዕዳጋ? ከመይ ሰሊጥካ ዶ ኩሉ? ከመይ እስኪ ንገረኒ። እዎ፣ ሰሊጥኒ ጽቡቕ እዩ። ከመይ ውዒሉ ዕዳጋ? ጽቡቕ እዩ ዕዳጋ። ብፍላይ ዝናብ ሃሪሙ ምስ ወደአ፣ ብዙሕ ሰብ ሸዊት ክረምቲ ማለት በለስ ክበልዕ እዩ ዝበርሆም። ነዚ ዝተገንዘቡ ሸየጥቲ፣ ሰባት መታን ክገዝእሎም ኣበየ ጎደና ተጸጊዖም፣ በለሶም መሳጢ ብዝኾነ ኣገባብ ሰሪዖም እዮም ነንዝሓለፈ ሰብ ዝዕድሙ። ንዕድሚኦም ዝተቐበሉ ሰባት ድማ ተቐሪፉ ንዝተዋህቦም በለስ ክበልዑ ኢኻ ትረኽቦም። እቶም ኣብ ዕዳጋታት ተጨሪሖም ዝወዓሉ በለስ ክበልዑ ዘይብርሆም ሰባት ግን፣ ነቲ በለስ ኣብ በረኽኡ እንከሎ ክረኽብዎ ብሂጎም፣ ናብቲ በለስ ዝርከቦ ከባቢ እዮም ዝግስግሱ። እዞም ሰባት ነቲ በለስ ኣብ በረኽኡ እንከሎ ስለ ዝረኽብዎ፣ እናተበርሆም እዮም ዝበልዕዎ። ምኽንያቱ፣ ኣብ ዕዳጋ ተጨሪሑ ዝወዓለ በለስ መቐረቱ ስለ ዘሰልቸዎም፣ ነቲ ኣብ ገላዕታ ዝርከብ በለስ ኣብ ማእከሉ ኣትዮም ብመቑለብ ዘይኮነ፣ ብኢዶም እናውረዱ እዮም ቀቀሪፎም ዝበልዑ። ብኢድ ሰብ ተኣርዩ፣ ብኢድ ሰብ ተቐሪፉ ዝወሃብ በለስ፣ ክንድቲ ባዕሎም ዘውርድዎ ባህታ ስለ ዘይፈጥረሎም፣ ባዕሎም ኣውሪዶም ክበልዑን ነቲ ዝወግኦም እሾኽ ከውጽኡ ሓኾት ክብሉን እዩ ዝበርሆም። ንበለስ ከም ምንጪ ኣታውን መእለዪ ናብርኦምን ዝጥቀምሉ ሰባት፣ መቑለብን መትሓዚ ጀሪካንን ሒዞም ናብዚ በረኻታት ድርፎ ብምኻድ እዮም በለስ ዝእክቡ። ካብ ኣስመራ ናብ መንገዲ ድርፎ ኣቢሉ ዝንቀሳቐስ ሰብ ብየማና ጸጋሙ ብዙሕ በለስ ተጨሪሑ እዩ ዝረክብ። ካብ መስመር ጽርግያ ከይተኣለዩ ዝርከቡ ኣግራብ በለስ ክራማት ሎሚ ዓመት መቺእዎም ከም ዘሎ ከበስሩ ክወጣወጡ ኢኻ ትረኽቦም። ቅርብ ኢልካ ምስ ትዕዘቦም ድማ ብልዑና ዝብሉ ዘለዉ እንክመስሉ ፈቐድኡ ተጨሪሖም ይጸንሑኻ። ታሪኽን ኣመጻጽኣን በለስ ኣብ ሃገርና እንተ ደኣ ተወኪስና፣ በለስ ኣብ ሃገርና መበቆላዊ ተኽሊ ኣይኮነን። ቅድሚ 70 ዓመታት ኣቢሉ ናብ ሃገርና ከም ዝኣተወ እዩ ዝዝንቶ። መበቆል ናይዚ ገረብ ኣብ ሜክሲኮ ምዃኑ እዮም ተመራመርቲ ዝገልጹ። እዚ ተኽሊ እዚ ኣብ ኤውሮጳ፣ ኣብ ከም እስጳኛ፣ ግሪኽ፣ ኢታሊ፣ ኣብ ኣፍሪቃ ድማ ኣብ በዓል ግብጺ፣ ሊብያ፣ ቱኒዝያ፣ ሞሮኮ፣ ኣልጀርያ፣ ከምኡ እውን ኣብ ስዑድያን የመንን ብብዝሒ ከም ዝርከብ ይእመነሉ። መጀመርታ በለስ ናብ ኤርትራ ብመንገዲ ኢጣልያውያን ኣቢሉ እዩ ካብ ሜክሲኮ መጺኡ። እቲ ዝጠንተዎ በለስ ድማ እዚ ኣብ ከባቢ ገለብ ዘሎ ምዃኑ ይዕለል እዩ። በለስ ሰገነይቲ እውን ካብ ናይ ገለብ ስለ ዘይሰንፍ ግን ኣካታዒ እዩ። በለስ ብዘለዎ ናይ ምፍራይ ባህሪ ኣብ ከበሳ ፍቱው ፍረ ክኸውን ክኢሉ እዩ። ክሳብ ሎሚ እውን ዳርጋ ኣብ ከበሳ እዩ ተሓጺሩ ዝርከብ። ጽቡቕ ዝወደይ፣ ክራማት ጽቡቕ ኣለና፣ ድሒሩ ስለ ዝመጸ ሕጂ። ሕጂ ግን ማይ ሃሪሙ ጽቡቕ ኣለና፣ ጽቡቕ እዩ፣ ጽቡቕ እዞም ደቀይ። ጽቡቕ። እዚ ኸኣ ሰዊት እዩ፣ ሰዊት። እንካኒ ዝወደይ። ሰዊት ናይ ኣቦታት ካብ ቀደም ዝጸንሐ እዞም ደቀይ ብሩኻት። እዚ ኣነ ዓመት ዓመት ነዚ ህዝቢ ወይ ንደቀይ ገለ ቁሩብ ተደይኮይኑ ንህዝቢ እየ ዝህቦ። ንምንታይ ሸዊት እዚ ዓመት ዓመት ኣድግመና ይበሃል። እዛ ወደ። ስለዚ እቲ ዓመት ዓመት ሲ ዓመት ዓመት ኣድግመና እምበር እዚ ሸጥካ ሰልዲ ምጽእ፣ ሸጥካ ቆልዑ ይእብድ። እንተኾነ ግን እዚ ናይ ኣቦታትኩም እንድዩ። እዚ ሸዊት እዞም ደቀይ እዚ መን ህበካ? ንሕና ኮይንና ኢና ረኺብናዮ። ንስኻትኩም ትፈልጡ ኢኹም፣ ኣብቲ ኣፍ ደገ እንካ ሰዊት የድሊ። እቲ ካልእ ሽሻይ ዝነህለ እዞም ደቀይ፣ ካልእ እንታይ እሞ ክብለኩም? ኣነ ናይ ብሓቂ እየ ደመስግን እዞም ደቀይ፣ ብሩኻት ኩኑ። እዚ መዘከርታ እዩ። መዘከርታ ንህዝብና ሰሪሑ ክበልዕ። ኣነ ዶ ከምዚ ከይብል እምበር፣ ቀደም ኣነ ዶ በለስ ክሽቅጥ እየ፣ ኣነ ዶ ከርፍዕ ይበሃል ነይሩ። ኤርትራ ሓንቲ ካብተን በለስ ኣዝዩ ዝውቱር ፍረ ዝኾነለን ሃገራት እያ። ፍረ በለስ ቅዱስ ዮሴፍ ዝተባህሉ ኣቡን ናብ ሃገርና ሒዞሞ ከም ዝኣተዉ እዩ ዝሕበር። ገለብ ከኣ እታ መጀመርያ ወይ እውን ሓንቲ ካብተን መጀመርያ ተኽሊ በለስ ዝተተኽሉለን ቦታታት እያ። ገለ ጽሑፋት ግን ቅድም ኣብ ሰገነይቲ ከም ዝተተኽለ ይሕብሩ። ክሳብ ሎሚ ድማ ነቲ ናይ ገለብን ሰገነይትን ዘርክብ ትሕዝቶ በለስ ከም ዘየለ እዩ ዝሕበር። በለስ ብዘይ ጻዕሪ ባዕሉ ከስፋሕፍሕ ዝኽእል ተኽሊ እዩ። ዋሕዲ ማይ ኣዝዩ ስለ ዝጻወር ከኣ ብዙሕ ማይ ይህረም ኣይህረም ዓይነቱ ደኣ ይፈላለ እምበር ምፍራዩ ዘይተርፍ እዩ። ኣብ ወርሒ ጉንበት ዝቀላቐል ዕምባባኡ ማዕረ ፍረኡ ዘወናውን እዩ። ሕብሪ ዕምባባ በለስ ጻዕዳ፣ ቀይሕ፣ ብጫን እዩ። በለስ ዓይነታት ከም ዘለዎ እውን ብዙሕ ሰብ ይዛረብ እዩ። ገሊኡ ኣዝዩ ዝበሰለ ክኸውን እንከሎ፣ ገለ ድማ ዘይበሰለ ኮይኑ ብሪቕሪቕ ዝብል ሕብሪ ዝውንን ብዙኪኒ በለስ ተባሂሉ ዝፍለጥ እዩ። ኣሎ፣ ዙኪኒ ዝበሃል ልክዕ ኣሎ። ሓሊፍካ እውን ኣነ ከይደ ተዛዊረ ኣብ ቤት ገርጊሽ እውን ኣላ። እታ ጥቓ ቤተ ክርስቲያን ሓንቲ ገላዕቲ ኣላ፣ ሓንቲ ከምዚ ንበይነን ኣለዋ። ኣሎ፣ ኣሎ። ልክዕ በለስ ጥልያን ኢና ንብሎ ነርና ቀደም። በለስ ኣሎ፣ በለስ ኖርማል በለስ፣ ዙኪኒ በለስ ከዓ ዝበሃል ኣሎ። ካልእ ዓይነት። ከመይ እቲ ዙኪኒ? ቀይሕ ዝበለ እዩ ዙኪኒ። ኣሎ ከማን በቲታት ኣሎ መሊኡ። ሕጂ እንታይ ፍሉይነቱ ካብቲ ካልእ በለስ? ጥዑም ድዩ ኮይኑ? እንታይ ከመይ እዩ? እንታይ ፍሉይነቱ? ሕብሪ ጥራሕ እዩ ዝፍለ እምበር መቐረት ብዙሕ የብሉን። እዚ በለስ እዚ ናይ ጭንጫ ይበሃል። እዚ ጭንጫ ልክዕ ከምዚ ካራሜሎ እዩ። ኣይምኖን። እዚ ሕጂ እዚ ምሳና ዘሎ ኣይምኖን። እዚ ትሪኦ ኣለኹም። ኣብ ሩባ ሩባ ተኾይኑ ገጅፍ እዩ። ስጋ ይደልዮ እምበር መቐረት የብሉን። ግን ጽቡቕ የጽግበካ እዩ። እዚ ግን ምናልባት ሽኮር ዘለዎ ቁሩብ ተጠንቂቕካ እዩ። ልክዕ ከም ሽኮር እዩ። ጥዑም ካራሜሎ እዩ። ብጣዕሚ ኣነ ደመስግን። እበልዕ፣ ኣነ በልዕ መጽእ። ሕጂ ኸኣ ተረፍ ነቲ ህዝቢ ኸኣ ንዑ ኢለ ነቲ ህዝቢ ዝራረድ እሞ እዞም ደቀይ በለስ ክልተ ዓይነት እዩ። ኣብ ሩባ ገጅፍ እዩ። ኣብ ጭንጫ ግን ልክዕ ጥዑም እዩ። መዓር እዩ ጥዑም። በለስ ኣብ ሃገርና ኣብ ወርሓት ጉንበት ክዕምብብ ስለ ዝጅምር፣ ካብ መወዳእታ ሰነ ክሳብ መወዳእታ መስከረም እዩ ዝፈሪ። ጥቅምቲ እንተ ደኣ ኣትያ፣ ዋላ እኳ ኣብ ዕዳጋ ክርከብ ዝኽእል እንተኾነ፣ ኣዝዩ ቀይሕን ዝመጸጸን መቐረቱ ዝጎደለን እዩ። በለስ ፕሮቲን፣ ፋይበር፣ ካርቦሃይድሬት ከምኡውን ቫይታሚን ሲ ስለ ዘለዎ፣ ብሕጽረት ቫይታሚን ሲ ዝስዕብ ረሃጽ፣ ሕበጥን ምድማይ ግርጻንን ዘስዕብ ስካርቪ ዝበሃል ሕማም በለስ ብምብላዕ ክፍወስ ይከኣል እዩ። በለስ ከኣ ኣብቲ ከባቢ በለስ ዝበቕሎ እቲ ክረምቲ ልክዕ ሰዊት እዩ። በሊዕካ ይጽገብ፣ ብምሉእ ከኣ ጽቡቕ እዞም ደቀይ። እቲ ዝያዳ ክብሎ ዝኽእል ግን ንሕና እቲ ቀደም ግዜ ሃይለ ስላሴ እንድዒ ኣይጸንሓናን። ኣነ ዶ በለስ ክኣሪ፣ ኣነ ዶ ክስከም እየ፣ ጓኖት እንዳተጻወትሉ ሽሻይካ ስኢልካ ትሪኦ ነርካ። ኣብዚ ግዜ እዚ ግን ነቒሑ ህዝብና፣ ናይ ብሓቂ ህዝብና ንቑሕ እዩ ኣሎ። ኩሉ ይገብር ኣሎ፣ ኩሉ ከዓ ዝራሮ ሓጂ ኣሎ። ስለዚ በለስ ዓርኪ ሰብኣይ እዩ፣ ዓርኪ ሰብኣይ ሰበይቲ እዩ፣ ዓርኪ ቆልዑ እዩ። ብገንዘብካ ድዩ ብገለ ቢልካ ድማ ክረምቲ ይሓልፍ ነይሩ እዩ። ሕልፊ ዓርቢ ረቡዕ ኣነ እንድዒ ብዝመጽእ እየ ዝብሎ፣ ዝመጽእ መንግስትና ሲ ዕድመን ጥዕናን ይሃበና እምበር፣ ሓደ ዝዓበየ ኢንዱስትሪ ጌርካስ ንዓለም ምኸደ ይብል ኣነ ብናተይ እየ። ቀደም እውን ታሪኽ ዝሰምዕ ኣብ ግዜ ሰውራ ውድብና ጀሚርዎ ነይሩ ይብሉ። በዚ ወገን ድርፎ ኣፍሊሖም ኣቃይሞም ንሕክምና ይህብዎ ነይሮም ይብሉ ናቶም ተጋደልቲ ዝነበሩ። እሞ እዞም ደቀይ በለስ መዘና ይብሉን፣ ወርቂ ሃገር እዩ። ኣብ መወዳእታ እምበኣር ክቡራት ተዓዘብቲ፣ ርሑስን ጥሉልን ክራማት ክኾነልና እናተመነና፣ ንስለ ምክትታልኩም ኣዚና ነመስግን። ደሓን ቀንዩ።